حزو السلام تنات قبل فونوير تي في أبد مكتال تركوب زغوركم تعزبنا كمية تمسيون لومي سنبتي شرح حمشان حسن ساعة شعات مش سرالو زيناوي مسنا نروح يزلكم قريبا لغون مكتالكم بخبر زعد مساعدكم تصنح ميكايل حرقو فلما بكنا توتاتو فيلم أب زغوبا ماكل أب موكادا هاسيتي لمدتاتن موحاس مسلات قولون ستوكورا قوسقاس تخايلو أب مبرعوي أتعرف إنه زوب عد غيح زركبا من محدارات كبابي سفيح مربات معك أماين حمدني كايد علوا أب ماريت إنه زوبا نافاس تواردات كالات محبرا وقلقلوت إنه نبرتي وفويتا فتيرا أب زيناتات وطاي أمريكان يوكرين 225 مليون دولار زواغو توسع وتادرا ودقف كتلو خوسينا إسرائيل من قصاص حزب الله زاكيت أبز عمزي كابز كيروز حيل ملوات دبداب أكايلو أب تركي متن كتبا وزغبابنا بستاسوس سانكلتن ميتاوز ديبو زرزر زينا أب زوبا ماكل بموارد جنفر مصري والمحبرة ودحنة مصري طعنانا بدكانسيو كبيد طعناون سنا مراون صعبنا زلوهم حسيت اللندتات موغاد كمون مسلات قلعن موحاس زعلم غوسكواس تخايدوم أب نو زوبا ماي تمناين وكلتي طعنا مرحت هايمانوتن كالو ጸሎታ አካላትና ብዝተኻይዶ ጎስኳስ ንነዊሕ እዋን ከም ባህሊ ዝሰርጸ ልምዲ ንምቕያር ኣብ ምብራኽ ንሓዘቶ ኮረመርባት ክካየድ ኣገዳሲ ከም ዝኾነ ሰሞያ ገሊጾም ሲስተር አበባ መንግስት አብን መንሰይ መሐር ወልደ ኪሮስም ዘዓባ ሳዕቢናት መኽንሻብን መርዓት ሕቲ ዕድመን ደቂ ኣንስትዮ ተራኮም ኣብ መውሓስ መሰላት ቆልዑን ምውጋዱ ጉድኣት ልምድታትን ከምውን ተራ ሕጊ ኣብ ምግትኦም ዝምልከት ሰፊሕ መብሪ ሂቦም ኣመሓዳሪኑ ዞባ ማይ ተመናይ ኣቶ ሰሎሞን ሃይለ ኣብ ዝሃቦ ቃል ንኣገዳስነት ናይቲ ጎስጓስ ብምጥቃስ ተሳተፍቲ ኣፍልጦም ዕብዮም ኣብ ከከባቢዮም እወታዊ ጽልዋ ክፈጥሩ ትፅቢት ከም ዝግበረሎም ኣዘኻኺሮም እቲ ጎስጓስ ኣብ ኩለኑ ዞባታት ከም ዝካየድ ክፍለጥ ተኻይሉሎ ናብ ካል ዜና ሰግርም ኣብ ምብራቕ ኣጻድፍ ንዞባ ዓዲ ቀይሕ ዝርከባ ምምሕዳራት ከባቢ ኢግላ መሰገሎ ዙላ ሳፊራ ሰቢራሶ ጋርባናባ ዓቢግራት ካሪቦሳን ደምሕናን ሰፊሕ መርባት ምዕቃማይን ሓምድን የካይዳ ኣለዋ እዚ ብተሳትፎ ህዝባዊ ሰራዊት ሞያውያን ሕርሻን ምምሕዳርን ኣብ ምምሕዳራት ከባቢ ዝሰራሰ ዘሎ መደብ ብቐንዱ መሬት ኣብ ምርጋን ልምዓት መጋጫታት ኣብ ምድንፋዕን ዘተኮረ ምዃኑ ወኪል ኤሪና ሓቢራ ኪላ ምዕቃብ ማይን ሓምድን ኢንጂነር ሙልጌታ ፍትዊ ኣብተን 8 ምምሕዳራት ከባቢ ልዕሊ 260 ሄክታር ክዛልን ከሎ 17386 ሜትሮ ኩቦ ከትሪ ከም ተሰርሐ ከምውን 28 ኪሎ ሜትር ናይ ሓመድ ጽርግያታት ከም ተጸገነ ክፍለጥ ተኻይሉሎ ብዘይካዚ ኣብ ሳፊራን ህዝብን ጥሪትን ተገልግል ራሃያት ስራሕ ከም ዘላን መደባት ምግራብ ክትግበር መደብ ከም ዘሎን ኢንጂነር ሙልጌታ አብሪሁም ኣዋርቲ ናይቲ መደብ ወገኖም ንዕዙዝ ተሳትፎ ህዝቢ ድሕር ሙጓስ ብዝለዓለ ከም ዝቕጽል ኣረጋጊጾም ኣብ ዞባ ናፋ ምምሕዳር ከባቢ ማሬት ዝተዋደዳ ትካላት ማሕበራዊ ኣገልግሎት ኣብ መነባብሮ ዜጋታት ዝምስገና ኣስተዋጽኦ ይገብራ ከም ዘለዋ ኣመሓዳርቲ ምምሕዳር ከባቢ ኣቶ ሓመድ ሁመድ ገሊጾም ኣብ ከባቢኦም ምዑሪ ዝርግሕን ተጠቃምነትን ዘለዎ ኣገልግሎት ቀርማይ ጥዕናን ትምህርትን ከም ዘለዎ ድማ ርጋቱ መነባብሮ ከንስፈጥረሎም ዝሓበረ ኣቶ ሓመድ ተጠቃምነት ህዝቢ እናበረኸ ምምፁ መራያና ማዕበለ ዝመፅእ ንቕሓት ከም ዝኾነ ኣረድዮም ንቐረብ ማይ ኣመልኪቱ ኣብ ዝሃቦ ሓበሬታ ብምውሃድ ህዝብን መንግስትን ሳላስ ተኻይደ ዕቱብ ፃዕሪ ንሰብን ጥሪትን ዘገልግላ ልዕሊ 7 መጠነ ንኡስ ዲጋታት ከም ተሃንፃን ዝነበሮም ፀገም ከም ተቓለለን ኣፍሊጦም ኣብ መዳይ ጥዕና ድማ ኣብ ቀረቦም ንቑጣ ጥዕናን መጸበይ ነፍሰ ጾራትን ቅድመ ምህናፅን ሕሙማት ብሓፈሻ ነፍሰ ጾራት ድማ ብፍላይ ክሳብ ባቅላን ናቕፋን ክጓዓዛ ይግደዳ ምንባሮም ብምዝካር ኣብዚ እዋን ግና ዝተማልአ ኣገልግሎት ጥዕና ብማእከል ዓዶም ይረኽቡ ከም ዘለው ኣቶ ሓመድ አብሪሁም ኣብ ሮራ ቀይሕ ወግሬትን ማሬትን ስሩዕ ኣገልግሎት ዝህባ ናይ መባእታን ማእከላይን ደረጃ ቤተ ትምህርቲ ከም ተሃንፃ ተሳታፍነት ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ብኡ መጠን ይዛይድ ከም ዘሎ ብምጥቃስ ወለዲ
ንዕቤት ትምህርቲ ኣብ ዝግበር ዕማም ተሳትፎን ክዕዝዙ ኣዘኻኺሮም ካብ ናቕፋ ንሸነኽ ምዕራብ 25 ኪሎ ሜትር ርሒቑ ዝርከብ ምምሕዳር ከባቢ ማሬት ልዕሊ 5,000 ነበርቲ ኣለዎም ማሕበር ኣእምራውን ምዕባላውን ስንኩላን ጨንፈር ዞባ ጋሽባር ካሳን ኣፍልጦ ብሰንኪ ድሑር ልምድታትን ንግድያት ዘጋጥም ፀገማት ንምቅላል ሕብረተሰብን ኣካላት መንግስትን ብሓፈሻ ስድራቤታት ድማ ብፍላይ ምትሕባርን ክዕዝዛ ኣተሓሳሲቦም ኣብ ቦምበርቲ ጨንፈር መምህር ተኽለጽጌ ተስፋ ማርያም ኣብ ንኡስ ዞባ ጎኛ ኣብ ዝሃቦ መግለጺ ብሰንኪ ትሑት ርዲት እቲ ስንክልና ዘለዎም ብዙሓት ዜጋታት ተነፂሎም ከም ዝነብሩ ከም ሳዕቤኑ ንጥዕናውን ማሕበራውን ሕልኽላኻት ከም ዝቃልዑ ብምጥቃስ ስድራቤታት ንግዳያት ኣብ ሕብረተሰቦምን ከባቢኦምን ዝጽንበሩሉን ሕክምናዊ ሓገዛት ዝረኽብሉን ባይታ ክፈጥራ ዘኻኺሮም ኣካይዲ ስራሕ ምምሕዳርኑ ዞባ ጎኘ ኣቶ የማነ መሓሪ በጎኑ ነቲ ዘሎ ፀገማት ንምውጋድ ንቕሓት ሕብረተሰብ ኣብ ዘበርኹ መረባት ዝያዳ ኣተኩሮ ክግበር ኣተሓሳሲቦም ተሳተፍቲ ድማ ንግድያት ክግበር ዝግባእ ክንክንን ሓልዮትን ዘነፅር ጎስጓሳት ዝያዳ ክድፍኣሉ ኣዘኻኺሮም ዝኸበርኩም ተዓዘብቲ ስዕብ ዜናታት ወፃኢ ክኸውን ምክታልኩም ክቅፅሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቐፅለ እዩ ዝኸበርኩም ተዓዘብቲ ስለምክታልኩም ኣዝየ መስክን ዜና ወፃኢ ንዩክሬን ኣቐዲማ ልዕሊ $100 ቢልዮን ዝዋግኡ ወታደራዊ ደገፍ ዝገበረት ኣሜሪካ ናይ $125 ሚልዮን ተወሳኺ ሓገዝ ከም ትልእኽ ኣፍሊጣ እዚ ዝተገልጸ ፕረዚደንት ኣሜሪካ ጆ ባይደን ብ24 ነሓሰ ምስ ፕረዚደንት ዩክሬን ቮሎዲሚር ዜሌንስኪ ኣብ ዝገበሮ ናይ ቴሌፎን ዝርርብ እዩ እዚ ሓድሽ ደገፍ ንሓይሊ ኣየር ዩክሬን ንምድንፋዕ ዝዓለመ ኮይኑ ፀረ ነፈርትን ፀረ ሚሳይላትን ከም ዘጠቓልል ቤት ጽሕፈት ፔንታጎን ገሊጹ ኣሎ ኣሜሪካ ንዩክሬን ዘይቋርጽ ደገፍ ንምግባር ምስቲ ሃገር ንነዊሕ ዓመታት ዝቕጽል ወታደራውን ጸጥታውን ውዕል ከም ዝኸተመት ጸብጻባት የረዱ እቲ ውዕል ምምሕዳር ኣሜሪካ ኣብ ዞባ ምብራቕ ኤውሮጳ ንዘለዎ ጥሙሕ ዘነጽር ከም ዝኾነ እውን ተንተንቲ ይእምቱ እዚ ከምዚ ኢሉ እንከሎ ክልተ ሲሶ ካብተን ኣሜሪካ ናብ ዩክሬን ዝለኣኸተን ዘመናዊ ታንክታት ብመጥቃዕታት ሩስያ ከም ዝዓነዋ ጸብጻባት ሓቢሮም በዚ መሰረት ኣሜሪካ ናብ ዩክሬን ካብ ዝለኣኸተን 31 ታንክታት እተን 20 ካብ ስራሕ ወፃኢ ከም ዝኾና እቶም ጸብጻባት ኣረዲዮም እስራኤልን ሊባኖሳዊ ምንቅስቓስ ሕዝቡላህን ናብ ሎሚ 25 ሓሳብ ዘውግሕ ለይቲ ዛጊድ ኣብዚ ዓመት እዚ ካብ ዘካየዶ ዝሓየለ ምዃኑ ዝተጠቕሰ ምልዋጥ ደብዳብ ኣካይዶም ምንቅስቓስ ሕዝቡላህ ብ300 ሮኬታት 11 ወታደራዊ ዕላማታት እስራኤል ከም ዘጥቅዕን ከቢንዋታዊ ዕንወት ከም ዘውረድን ኣፍሊጡሎም ዝርዝራዊ ሓበሬታ ዘይሃበት እስራኤል ቦገና ኣብ ደቡባዊ ሊባኖስ ኣብ ልዕሊ ዝርከብ ዕላማታት ምንቅስቓስ ጽዑቕ ደብዳብ ነፈርቲ ከም ዘካየደት ገሊጻ እዚ ሓድሽ ምልዋጥ መጥቃዕታት ነቲ ጸንሐ ወጥሪ መሊሱ ብምኽራር ናብ ወግዓዊ ኩናት ከዕርጎ ስጋት ኣሎ እዚ ከምዚ ኢሉ እንከሎ እስራኤል ትማል 24 ነሓሰ ኣብ ማእከላይ ክፋል ሶርያ ዘካየደቶ ደብዳብ ነፈርቲ ሰብኣዊ ንዋታውን ክሰራታት ወሪዶም በቲ መጥቃዕቲ 7 ሰባት ከም ዝቆሰሉ ዝሓበረ ሓይሊ ኣየር ሶርያ ንዝበዝሐ ካብቲ ደብዳብ ዕላምኡ ከይወቕዐ ከም ዘበርዓኑ ኣነፂሮም እስራኤል ግና ብዛዕባ እቲ ተኻይዱ ዝበሃል ዘሎ ደብዳብ ይኹን ዝወረደ ክሳራታት ዝሃበቶ መግለፂ ዛጊድ የለን እስራኤል ጎኒ ጎኒ እቲ ኣብ ወሽመጥ ጋዛ ተካይዶ ዘላ ወታደራዊ ስርሒት ኣብ ልዕሊ ዕላማታት ሶርያ ኢራንን ሊባኖስን እትገብሮ ደብዳብ እውን ኣሕይላቶ ከም ዘላ ጸብጻባት የረዱ ኣብ ቱርኪ ኣብ ዝሓለፈ ወር ሓምለ መጠን ቆጠባዊ ዝቕባብ ነበስታት 62 ሚእታዊት ከም ዝዓረገ ጸብጻባት ሃገር ሓቢሮም እቲ ኣሃዝ ምስ ናይ ዝሓለፈ ዓመት ተመሳሳሊ ወርሒ ክነጻጸር እንከሎ ናይ ኣስታት 14 ሚእታዊት ወሰኽ ከም ዝረኣየ እቶም ጸብጻባት ኣነፂሮም እዚ ከምዚ ኢሉ እንከሎ ኣብታ ሃገር ኣብ ቀዳማይ ፍርቂ 2024 መጠን ሽቕለት ኣልቦነት ከም ዝወስኸን ኣብ ልዕሊ ህዝብን መንግስትን ቱርኪ ተጽዕኖ ፈጢሩ ከም ዘሎ ተገሊጹ መንግስቲ ቱርኪ ነቲ ጸገን ምቅላል ክወስዶ ጸንሐ ወለድ ናይ ምውሳኽ ዘጠቓለለ ስጉምታት ከምቲ ዝድለ ኣድማዕ ከም ዘይኮነ እዩ ዝጠቅስ መንግስቲ ምዕራብ ኣፍሪቃዊት ሃገረ ማሊ ነዋርሕ ዝቐጽለ ብርቱዕ ዝናብ ብዘስዓቡ ሓደጋታት ዕለቕልቕ ህፁፅ ናይ እዋን ሓደጋ ድንጋጋ ኣዊጁ በቲ ባህርያዊ ሓደጋ ዓሰርተታት ከም ዝሞቱን ኣሽሓት ከም ተመዛበሉን ዝጠቕሰ መንግስቲ ማሊ ተመዛቢሎም ዘለዉ ግዳያት ንምርዳእ ሰብኣዊ ንዋታውን ደገፍ ይገብር ከም ዘሎ ኣረዲዩ እቲ መንግስቲ ከም ኣካል ትስጉምቲ $7 ሚልዮን ህፁፅ ባጀት ክስልዕ ምዃኑ ኣፍሊጡሎም
ኣብቲ ከባቢ ዝወቅዕ ዘሎ ዝናብ ንልዕሊ ሓደ ወርሒ ክቕፅል ከም ዝኽእል ዝኣመቱ ኪላታት ሜትሮሎጂ እቲ ክሳራታት ሜሊሱ ክዛይድ ተኽእሎ ከም ዘሎ ሓቢሮም ዝኸበርኩም ተዓዘብቲ ዜና ንምዛም ቀንዲ ነጥብታቱ ክደግመልኩም ኣብ ዞባ ማእከል ኣብ ምውጋድ ሓሰይቲ ልምድታት ምውሓስ መሰላት ቆልዑን ዘተኮረ ጎስጓስ ተኻይዱ ኣብ ምብራቕ ዋጻድፍን ዞባ ዓዲ ቀይሕ ዝርከባ ምምሕዳራት ከባቢ ሰፊሕ መረባት ምዕቃብ ማይን ሓመድን ይካይድ ኣለዋ ኣብ ማሬት ዞባ ናቕፋ ዝተዋደዳ ትካላት ማሕበራዊ ኣገልግሎት ንነበርቲ እፎይታ ፈጢረን ኣብ ዜናታት ወጻኢ ኣሜሪካ ንዩክሬን $125 ሚልዮን ዝዋግኡ ተወሳኺ ወታደራዊ ደገፍ ክትልእኽ ወሲና ኢስራኤል ምንቅስቓስ ሕዝቡላህን ዛጊድ ኣብ ዝዓመት እዚ ካብ ዘካይድዎ ዝሓየለ ምልዋጥ ደብዳብ ኣካይዱ ኣብ ቱርኪ መጠን ቁጠባዊ ዝቕባበ ነበስታት 62 ሜታዊት ደይቡ ንሎም ሸስተዳሎ ዜናዊ መሰናዶ ኣብዚ ፍጸም ስለምክታልኩም ኣዝየ መስክን ስዒባት ትቐርብ መደብ ቡያ ክትከውን ብወገነ ግን ሰላም